ደሃይ 89 ሜድያ። ኣስመራንገ ሰላም አንቺ፣ ኣስማራን ኣዱጉሽና በኳጌሽ። እንደነ ሰረት ልተ ዝኸበርኩም ተኸታተልቲ ናይዚ መደብ፣ ሎመዓልቲ ዓቢ መደብ ሒዘ ቀሪበ ኣለኹ። ኣብ ባህሊ፣ ኣብ መንነት፣ ቱሪዝማዊ ጸጋ ኣብ ምስሓብ ዓቢ ግደ ክህልዎ ዝኽእል ኣርእስቲ ኣልዒልና ክንዕልል ኢና። ናይ ሎሚ ጋሻና ኣብ መደብ ጉራማይለ ዓዲምናዮ ዘለና ዳውድ ኣደም ኣቡሹሽ፣ ክኢላ ስነ ቋንቋን ተመራማሪ ባህልን፣ ን33 ዓመት ልዕሊኡ እንትኸውን፣ ኣብ ናይ ናራ ቋንቋን ባህልን መጽናዕቲ ዝገበረ፣ ናይ ብሓቂ ሰሪሑ ዘይደክም ምሁር ኣብዚ ዓዲምና ኣለና። እንቋዕ ደሓን መጻኻ። እንቋዕ ደሓን ጸናሕካ ይካሎ። ብብሄረ ናራ እንቋዕ ደሓን ጸናሕካ እንታይ ኢኻ ትብል? ለውዳንቴን። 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 ኣዝዩ ግቡእ ንስኻ ለወናን ትብለኒ፣ ኣነ ለውዳንቴን ይብለካ ማለት እዩ። ኣነ እንታይ ይብል? ለወናን። ለወና። ለወና ብላ ኣነ። እዋ። ለወና። ለውዳንቴን። ናይ ብሓቂ ሰፊሕ ዕላል እዩ ክህልወና ሎም መዓልቲ። ምናልባት ግን ኣብቲ ናትካ ድሕረ ባይታ ገለ ደጉደልክዎ ተልዩ ኣብኡ ክትምልኣለይ፣ ነብስኻ ክትላለ፣ ዳውድ ኣደም መን እዩ? ግቡእ መስለኒ። እቲ ኣቐዲመ ስለቲ ዕድል ብሽም ተኸታተልቲ ናይዚ መደብ እዚ ከመስግን ይደሊ። ከምቲ ዝበልካዮ ምሉእ ሽመይ ዳውድ ኣድም ኣቡሹሽ፣ ግን ብዳውድ ኣድም ኣይጽዋዕኒ፣ ዳርጋ ልዕሊ ዕድመይ ኮይኑ ኣሎ። ዳውድ ኣቡሹሽ እየ ዝበሃል። እቲ ኣቡሹሽ ናይ ስድራ ሽም እዩ። ስለዚ ብስድራ ሽም ኢና ንጽዋዕ። ኣቡሹሽ ኣባሓጎይ እዩ፣ ግን ብኣቡሹሽ እየ ዝጽዋዕ። ከምቲ ዝበልካዮ ዳውድ መን እዩ? ዳውድ ኣድም ገዲም ተጋዳላይ እየ። ኣብ ገድሊ እየ ተወሊደ ዓብየ ክብለካ እኽእል። ስለዚ ካብ ጀብሃ ጀሚርካ፣ ድሕሪኡ ናብ ሻዕብያ፣ ስጋ ሕጂ እውን ኣብ ተጋዳላይ እየ ዘለኹ ማለት እዩ። ስለዚ ኣብ ሜዳ እዩ ኩሉ ስርሐይን ትምህርተይን። ድሕሪኡ እውን ድሕሪ ናጽነት ትምህርተይ ቀጺለ፣ ኣብ 1998 ኣነ ድሕሪ ምረቓ ትምህርቲ ኣብ ዓዲ እንግሊዝ ከይደ፣ ብናይ ድሕሪ ምረቓ ትምህርቲ ብስነ ቋንቋ ተመሪቐ ማለት እዩ። ንልዕሊ 20 ዓመት ኣብ ክፍሊ ትምህርቲ፣ ክፍሊ ሓፈሻዊ ትምህርቲ ከም ኣዳላዊ ካሪክለም ኮይነ ሰሪሐ። ብድሕሪኡ ድማ ናብ ክፍሊ ባህሊ ሚኒስትሪ ትምህርቲ ኮይነ ኣብ ምጽናዕ ናይ ያታዊ ኣፋዊ ያታታት ብሄራት ኤርትራ ኣብ ምጽናዕ ምስ ብጾተይ ኮይነ ከገልግል ጸኒሐ ኣለኹ። ኣብዚ እዋን እዚ ግን ከም ሚኒስትሪ ትምህርቲ እቲ ባህላዊ ጉዳያት ትበሃል ኩላ ኣብ ትሕቲ ኮሚሽን ባህልን ስፖርትን ስለ ዝተጠርነፈት፣ ኣነ እውን ኣብዚ እዋን እዚ ኣደ ኣሃዱ ኮሚሽን ባህልን ስፖርትን ኮይነ ይነጥፍ ኣለኹ። ከም ቀዋሚ ኣጽናዒ፣ ቀንዲ ኣጽናዒ ናይ ባህልታት ኣፋዊ ያታታት ህዝብታት ኤርትራ ማለት እዩ። ኣብ ከብቲ ዝኾነ ጓሳ ዝርዱ ብፍላይ መታሕት ኣነ ሕጂ ቴሌፎን ደዊለ ወላ ኣብ ኔው ከለኻ ይካሎ ንዓኒ እንተኢለካ ክትመጻኒ ትኽእል ኢኻ። ንከብቲ እውን ከምኡ እዮም ዝገብሩ። ኣብ ኮምቦሽታቶ እንድሕር ዳ ሸናዕ ኢልና ንኸይድ ኮይና ኣብ መንጎ ዓጋርን ኣብ መንጎ ኣውቲስቶታትን ዘለዉ ግጭታት ትከታተል እንዲኻ። ማዕረ ክንደይ ጸርፊ እዩ ዝወርደና ኣብ መንጎ ኣጋርን ኣብ መንጎ ኣውቲስታን። ኣታ ዘይተኣልየልና እንተ ኣድጊ እንዳበልካ ትኸይድ። ሓደ ብሔራይ እንድትፍንወሎም የለኻን። ሰብ መተረኸበ መስለካ ኣብ ኣስመራ ጢጥ እዩ ዝብል። ዘይምፍላጥ እዩ። ላም መጺኡ ይደርዘካ እዩ ብመልሓሳ። ኣዝዩ መልሓስ ናይ ላም ሓርፋፍ እዩ። ሓርፋፍ ዝበለ እዩ። ብጣዕሚ ሓርፋፍ እዩ። ስለዚ ኣቃልካ ክትከውን ኣለካ። ደሪዙኒ ኢልካ፣ ሓደ ክስታይ ገይሩኒ ኢልካ እንድሕር ሓሪምካያ፣ ክትሓልባ ከለካ ከመይ ገይራ ክትቀርበካ? ዋና ዘይኮንካ፣ ዓቕሊ ዘይብልካ። ስለዚ ንእግሪ መንገደይ ክሕብር፣ ዝኾነ ሰብ ብኣጋጣሚ ካብ ደገ ዝመጸ ክኸውን ይኽእል፣ ወላ እዞም ደቂ ኣስመራ ኣብዚ ዘለና፣ ብዕራይ ክሃድም እንተመጺእካ ወይ ላም መጺእካ፣ ክትሃድም ብመሰረቱ የብልካን። ኮፍ በል፣ ኣብታ ዘለኻያ ኮፍ። ኣብዚኣ ከምዚ ኢሉ መጺኡ ደው እዩ ዝብል። እንታይ ትገብር ኣለኻ? ክትሃድም ከይትፍትን። ንሱ ደው፣ ንስኻ ደው፣ ኣብታ ዘለኻያ። እዚኣ እንተ ጌርካ ትውሕድ። ተዘይኮነ ኣብ ኣኽርያ እኮ ሰብ ተሃሪሙ እዩ። ሕጂ ንኩሎም ገዲፍካ ምሽ ትድይብ፣ ደያኑ ኣብኡ ይኮኑ ዝጸንሑ። ቀዳማይ መን መጺኡ፣ መን ወጺኡ ኢኻ ትበሃል። ብሓሶት ኣነ ወፂኣ ኣይትብልን ኢኻ ብመንም ተኣምር። ምክንያቱ እታ ዘለኻዮ ቦታ ሓሶት ከይትዛረብ ገለ ነገር ኣሎ። ኣብ ጎቦ ኮንካ ኢኻ ትዛረብ፣ እታ ጎቦ እታ ዝበልኩኻ እንቶይ። ስለዚ ዳንነት ቅድሚ ሕጂ ስታይ ኣይኮነን፣ በቲ ያታ ጥራሕ መን እዩ መፂኡ? ይካሎ መፂኡ፣ ድሕሪኡ ኸ ዳውድ መፂኡ፣ ድሕሪኡ ኸ እከለ መፂኡ እንዳበልካ ተረብልካ ትነግሮም። ከከምቲ ኣመፃፅኦም ኣብ ሆርን ተመፂኦም እዮም ብዝያዳ መሰልን ማዕርነትን እንስሳታት ምስ ደቂ ሰባት ክርድዎ ዝኽእሉ። ምክንያቱ ልክዕ ከም ሰብ እየን ዝሽለማ። ዝኸበርኩም ተዓዘብቲ ናይዚ መደብ፣ ምስ መደብ ጉራማይለ ኣብ እንተለኹም፣ እዚ ባህሊ ኣዝዩ መሳጢ ምዃኑ፣ ብዙሕ ኣብ ውሽጡ ክትዛረበሉ ትኽእል ኣገረምቲ ባህርያት ኣለዎ። ብፍላይ ከዓ ኣንድ ገረመኒ እንታይ እዩ፣ ኣብቲ እቶም ዋናታት ናይተን ከብትን እተን ከብትን ኣብ መንጎኦም ዘሎ ፍቕሪ ሲ እንታይ እዩ? እቲ ቋንቋ ኣሎ። ከመይ እዩ እቲ ፍቕሪ? እስከ ግለጸለይ። እቲ ርክብ ሲ ከመይ እዩ ዝመስል? ክትውስኸኒ ስለ ዝደለኹ። ሕጂ እቲ ኣብቲ ጉስነት ቤንስነተይ እንደ ገዲፈዮ፣ ግን ኣካል ናቱ ስለ ዝኾንኮ ይርዳእ። እቲ ቋንቋ፣ እቲ መንፈስ ምስኦም ዘሎ ምሳይ ኣሎ፣ ይርድኦ እየ ኣነ። ሕጂ ኣብቲ ማእከል ከብቲ ከምዚኣ ተኸዲነ እንድሕር ዳ ከይደ፣ ዝኾነት ከብቲ ኣይትቃወመንን እያ። ማይ ከስትያ፣ ከብልኦም ሽግር የብለይን። ምናልባት ኣብቲ ምሕላብ ክሳብ እቲ ጨና ናተይ ዘየስተማቕሮ ምናልባሽ ገለ ነገራት ክህሉ ይኽእል ይኸውን። ግን ኣብ ከብቲ ዝኾነ ጓሳ ዝርድኦ፣ ብፍላይ መታሕት። ኣነ ሕጂ ቴሌፎን ደዊለ ወላ ኣብ ኔው ከለኻ ይካሎ ንዓኒ እንተኢለካ ክትመጻኒ ትኽእል ኢኻ። ንከብቲ እውን ከምኡ እዮም ዝገብሩ። ከራኽብዎ እንከሎ ምርኻብ ናይ ከብቲ ትፈልጦ ኢኻ እንታይ ማለት እዩ። ምርኻብ ማለት ምሕላብ ማለት እዩ። ስለዚ ከራኽብዎ እንከሎ ምስ ደቀን ወይ ድማ ክሃልብዎ እንከሎ ምስ መራኹተን። ምስ መራኹተን ወላ ነታ ምራኽ ሓሪድካ ቆርበታ ኣሊኻ ዓረም ዝበሃል ኮፍ ተብለላ እንዲኻ ነታ መሕለቢ ትሕለብ ላም ኣብ ማእከል ኩለን ኮላ ድምፂ ብሽማ ጌርካ ትፅዋዕ። ካብ ኩለን ንሳ በይና ትመፅኣካ። ኤጭ ራ፣ ኤጭ ራ ትብል በይና ትመፅኣካ። ቁሩብ ጸባ ትገብረላ እንዲላ ከምታ ኣጎዛ ናይታ ኣላ ናይታ ምራኽ ኮፍ ተብለላ ንሳ ትደርዞ። ሕጂ ንስኻ ክሳይካ ትገብር። እዚ ሕጂ እንታይ የምጻልኩም? እቲ ምርዳእ ኣብ መንጎኹም ኣሎ። ሓሊብካ ምስ ወዳኻ በብትሪ ኣይትሃርማን ኢኻ። ቤትካ ኣብዛ ዝባና ከምዚ ጌርካላ ወዲኤ ኣለኹ ማለት ትኸይድ ትብል ኣብታ ቦታ። ካልእኻ ትጽውዕ። በብኸምኡ ኩለን በስማተን። ሕጂ ዝኾነ ሰብ ዋና ንላም ወይ ንገመል ተጸዊዑ በቃ ርግጽ ርግጽ ኣቢሉ መጻካ። ይግረሙ። ኣነ ሕጂ ኣይገርመኒ እዩ። ይፈልጦ እየ እታ ጉዳይ። ብጣዕሚ ይፈልጦ እየ። ዘገርም ወላ ሓንቲ የብሉን። ከምዚ ኣነ ንስኻ ንረዳዳእ፣ ኣነ ምስ ከብተይ ክረዳዳእ ጸገም የብለን። ሕጂ ገዛ እንተኸይደ ምስ ከብተይ ይረዳዳእ እየ። ጥራሕ ብበትሪ ክትሃርም የብልካን። ላም መጺኡ ይደርዘካ እዩ ብመልሓሳ። ኣዝዩ መልሓስ ናይ ላም ሓርፋፍ እዩ። ሓርፋፍ ዝበለ እዩ። ብጣዕሚ ሓርፋፍ እዩ። ስለዚ ኣቃልካ ክትከውን ኣለካ። ደሪዙኒ ኢልካ፣ ሓደ ክስታይ ገይሩኒ ኢልካ እንድሕር ሃሪምካያ፣ ክትሃልባ ከለካ ከመይ ጌራ ክትቀርበካ? ዋናኣ ዘይኮንካ? ዓቕሊ ዘይብልካ? ክትለሓስ ኣለካ። ክሳብ ደም ዝውፅእ ክትሰምዓ ኣለካ ንስኻ እውን። ምስ ደቀስካ እውን ኣብ ሌሊኻ እኳ ትበርኽ እያ ሓደ ሓደ ግዜ። ኣብ ማእከል እያ ትበርኽ ኣብ ሌሊኻ። ግን ከምዚኣ ጌርካ እንድሕር ደሪስካያ፣ ተሲኣ ትኸይድ። ወላ ሓንቲ ክስታይ የላን። ስለዚ እቲ ፍቕሪ ካብታ መጀመርያ እዩ። ካብ ውልዶ ጀሚርካ ከመይ ጌርካ ትሕዛ? ኒው ከየድካ ድምፂ ትገብረለን ይመፃኻ። ኩለን ምርዳእ ይፍጠረሎ ማለት እዩ። ከምተን ዝበልኩኻ ክትፈልጠን ከለካ፣ እተን ድምፅታት እንታይ ዓይነት እየን? ናይ ሓደጋ ድምፂ፣ ናይ ኣበላልዓ ድምፂ፣ ናይ ጉያ ድምፂ፣ ናይ ኣስተሪሕካ ምድቃስ ድምፂ፣ ኩለን። እዚአን ኩለን እንዳፍለጥካ ኢኻ ትጸንሕ። ስለዚ ኩለን ብንእስነተን ምስቶም ዋናታት ተረዳዲኤን እዮም ዝጸንሑ። ኣብዚ እዋን እዚ ምናልባሽ ንሕና ዳርጋ ልዕሊ 60 ዓመታት ካብኦም ተፈልየ ኣለኹን፣ ግን እዚ መጽናዕቲ ካብ ዝጅምር ኣብቲ ሕብረተሰብ ኣለኹ። ኣብ ኣግማል በሎ ኣብ ከብቲ ጸገም ዝበሃል የብለይን። ኣብዛ ናይ ልብዝበን እውን ኣብ ማእከል ተገቲረ ደው ኢለ፣ ኩሎም ነይሮም ተዓዘብቲ፣ ገሪምዎም ከማን። እንታይ ኣለካ ኢሎምኒ ገሊኦም። ዋላ ሓንቲ ከይተንከፋኒ ኩለን ወፂአን። ልዕሊ 100 ከብቲ እየን ብየማን ጸገም ኣብ ሳንዱቕ እየን ሓሊፈን ብኩያ። ስለዚ ድፍረት የድልየካ፣ ኣፍልጦ የድልየካ ልዕሊ ኩሉ። ሕጂ ሓደ ዘይክል ሰብ ዝኸውን ክሃድም ምፈተነ እሞ ጥዋ ኣበላኻ። ስለዚ ደው ትብል ስላሕ ኢለን ይወፃ። ስለዚ እቲ ፍቕሪ ካብታ መጀመርታ እዩ። ጽቡቕ። ክትመራኸብ ከለኻ ማለት። ኣብዚኣ ዳውድ ሓንቲ ኣብ ሹሽ ሓንቲ ክሓተካ እየ። ኣብ ከበሳ ዓብየ ኣነ። ባርካ፣ ከብቲ ናይ ባርካ ሲ ተዋጋእቲ፣ በቃ ደይ ምሕራ ገለ ገይሩ እየ ሰብ ዝወስደን። ልክዕ ኣላ። ኣብ ዝተፈላለዩ ቦታታት ኮንኩም ነዚ መደብ ትከታተሉ ዘለኹም ኣብ ውሽጥን ኣብ ደገን፣ ላም ናይ ባርካ ዝሰሓተቶ ኣብ ውራይ ገለ ተሎ ክዝክርዋ ኢኹም። ኣነ ክንደይ መዓልቲ ኣብ መርዓ ተሳሒተ እየ፣ ከም ኩሉ ሰብ ማለት እዩ። ኣብቲ ውራይ ሲ ምስ ተቐረባ ሲ ፍጽጋኻ እየ። ልክዕ ኣጋጢሙ እዩ። እስኪ ብዛዕባ ኣጋጢሙ እዩ። ብፍላይ ኣብ ኣስመራ ንዛረብ ስለ ዘለና ሕጂ ካሎ ብዙሕ ኣጋጢሙና እዩ። ኣብ ኮምቦሽታቶ እንድሕር ዳ ሸናዕ ኢልና ንኸይድ ኮይና ኣብ መንጎ ዓጋርን ኣብ መንጎ ኣውቲስቶታትን ዘለዉ ግጭታት ትከታተል እንዲኻ። ማዕረ ክንደይ ጸርፊ እዩ ዝወርደና ኣብ መንጎ ኣጋርን ኣብ መንጎ ኣውቲስታን። ኣታ ዘይተኣልየልና እንተ ኣድጊ እንዳበልካ ትኸይድ። ሓደ ብሔራይ ንትፍንወሎም የለኻን። ሰብ መተረኸቢ መስለካ ኣብ ኣስመራ ጢጥ እዩ ዝብል። ዘይምፍላጥ እዩ። ኣጋጢሙና ኣብዛ ማይ ተመናይ ናይ ውራይ ክንገዝእ ከይድና ኣብ መኪና ምስ ተጻዕነ ፈንጢስዎ ወሪዱ ካብቲ መኪና ማለት እዩ። ሂድማ ኮይኑ። ንሱ ሃድም ሰብ ይሃድም። ስለዚ ንእግሪ መንገደይ ክሕብር ዝኾነ ሰብ ብኣጋጣሚ ካብ ደገ ዝመፀ ክኸውን ይኽእል፣ ወላ እዞም ደቂ ኣስመራ ኣብ ዘለና ብዕራይ ክሃድም እንተ መፂእካ ወይ ላም መፂእካ ክትሃድም ብመሰረቱ የብልካን። ኮፍ በል ኣብታ ዘለኻያ ኮፍ። ኣብዚኣ ከምዚ ኢሉ መፂኡ ደው እዩ ዝብል። እንታይ ትገብር ኣለኻ? ክትሃድም ከይትፍትን። ንሱ ደው ንስኻ ደው ኣብታ ዘለኻያ። እዚኣ እንተ ጌርካ ትውሕድ። ስለዚ ንእግሪ መንገድና ጽቡቕ ሕቶ እንዲኻ ኣምጺኻ። ላም ናይ መታሕት ተዋጋኣይ ጨካን ኣይኮነን። ኣዝዩ ለዋህ፣ ርህሩህ፣ ፈላጥ ኪላ እዩ። ንሕና ኢና እቶም ዘይለዋሃት፣ እቶም ዘይኪላታት፣ እቶም ዘይንርድኦ እምበር ኣዝዩ ለዋህ እዩ። ላም ናይ መታሕት ኣዝዩ ለዋህ፣ ኣዝዩ ኪላ፣ ኣዝዩ ሓላኢ ከኣ እዩ። ስለዚ እቲ ሰብ ክርድኦ ክኽእል ኣለዎ። ንምርዳእ ድማ እቲ ዝፈልጥ ሰብ ክሕብረካ ስለ ዘለዎ ንሕና እውን እግረ መንገድና ነዚ ወስ ክነብል ኣዝዩ ጽቡቕ ሕቶ ኣምጺኻ ኣለኻ። ጽቡቕ ብኸምዚኣ ከኣ መረዳእታ እንተሃብናዮም ጽቡቕ ማለት እዩ። Wollok sodan ay te koskoron te urtau te hero woro konnoshneu. Kem kute arkaindore. Bahar sholku labbatai tegetai dahab shilma hambuleu. Te asma dasmara genne kale ngana hari. Emarda dongor soron takke rajana genduko logoma harke. Almakarab jindidrar gor kanasnene. Barak para kalama berne. Salib shol gusra balma kale brenditri ofiko datta damane. Barka tolliku dadukle barka gambate henku inti damana uda. Kordad wallerenku lasob konnandila. Humasen wasrai tur konna halenia. Tukumbiya barantu gash logo soria. Ragin watara stemari watya. Partenger shukunaga. Haraga shukunaga di. Partenger shukunaga. Tigar haraga. Mana partenger shukunaga. Shukunaga mate gua. Shukunaga. Wala ta grosso na. Laga kita grosso. Guarda, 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 guarda. ኣብ 4D ኢና ዘለና። ንወግዒ 4D ኣብቲ ዘለና ግዜ ክንትንክፎ ክንፍትን ኢና። ምናልባት ክተርፈና እውን ይኽእል ይኸውን፣ ግን ብዝተኻእለና መጠን ግን ብኩሉ ኩርናዓት ነታ ናይ 4D ወግዒ እሞ ከዓ ኣብታ ናይ ውድድር ከብትን ዋናታተንን ብስእሊ እውን ከነርእየኩም ኢና። ኣብኣ ኢና ንዕልል ዘለና። ተኸታተሉና። እዚ መደብ እዚ ንኩሉ ክባፃሕ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ዘርግሕዎ። ሰብ ከዓ ከስተማቕሮ፣ ክፈልጦ፣ ከፋልጦ ከዓ። ኣቡሽሽ፣ እቲ ናይ መወዳደሪ ቦታ ከመይ እዩ ዝመስል? ብኸመይ እዩ ዝምረፅ? ኣበይ ቦታ እዩ? እንታይ እዩ ዝበሃል? እሱ ሓደ ቦታ ድዩ? ኮንስታንት ድዩ? ቀዋሚ ቦታ ድዩ? ወይ ይፈላለ እዩ? እስከ ብዛዕባ ኣለኒ። እቲ መወዳደሪ ቦታ ናይ ሕጂ ሓንቲ ክትርዳለይ ዝደሊ፣ ሕጂ እውን ሰማዕቲ ትሕብሮም ስለ ዘለኻ፣ ንሕና 4D ሆር፣ ሆር ንሓዛ ሕጂ። ብሆር ወ። ኣብ ውሽጢ 4D ብዛዕባ ሆር ንዛረብ ኣለና። ኣሪሜ ኣሎ ሆር ኢና ኣብታ ጸባብ ኣርእስቲ ኣብ ሆር ኢና ዘለና። ኣብ ሆር ኢና ውድድር ዘለና። ከብትን ዋናታትን። እወ፣ ስለዚ እቲ ሆር ውድድር ከብቲ ምስ ዋናታት ማለት እያ። ኣበይ ግን? ኣብ ውሽጢ 4D። እቲ ናይ መወዳደሪ ቦታ ቀዋሚ እዩ። ቀዋሚ ቦታ እዩ። ሓደ ብፍላይ ኣብዚ ናይ ኣሱጌ ዝበሃል ኣብ ኦቶንዳ እዩ እቲ መወዳደሪ ናይ ናራ ዝጎየለሉ። ሕጂ ለብዘበን ዕለት 6 ታሕሳስ ናይ ናራ ሆር ነይሩ። ዕለት 7 ድማ ኣይረ ከሬዳ ናይ ለይደ ናይ ኩናማ ኣብ ዞባ ጎኘ እየን ክልቲኤን ኣብኡ ነይሩ። እቲ ቦታ ኣዝዩ ጎልጎል ኣይኮነን። ብፍላይ ኣብዚ ናይ ኦቶንዳ እቲ ጽባቐ ናቱ ኣብ መንጎ ጎቦታት ስለ ዝኾነ ንተዓዘብቲ ዳርጋ ንልዕሊ ኣሽሓት ሰባት ክኣክብ ዝኽእል ቦታ እዩ። ዳርጋ ምሉእ ህዝቢ ኤርትራስ ክእቱ ዝኽእል እቲ መወዳደሪ ቦታ። ንዓ ግን ገለ ክግበረላ ክኽእል ኣለዎ፣ ኣማን ኣለዎ። ከምዚ ሙት መሬት ስለ ዘለዎ እዚ ክድግዳግ ኣለዎ። ንሕና ከምኡ ኢልና ለብዘበን ፈቲና ኢና። ብዝከኣለና ብጉልበት ናይ ሰባት ነተን ኣማን ከም ዝፅረጋ ፈቲና። ግን ከብቲ ንእምኒ ወላ ሓንቲ ኣይከውንን እዩ ዝገርመካ። ንሕና ኢና እቶም ንፈልጥ፣ ስነ ፍልጠት ዘምፅኦ እዩ። ልሙፅ ክኸውን ኣለዎ፣ መወዳደሪ እንተኾይኑ ፍሉጥ ክኸውን ኣለዎ። ሓደ ዝተወሰነ ግዜ ክተሓዘሎም ኣለዎ። ምክንያቱ ሰባት ንዕድም ኣለና። ለብዘበን ምሉእ ዞባ ጋሽ ባርካ ካብ ኣመሓዳሪ ጀሚርካ መፂኦም ተሳቲፎም እዮም። ስለዚ እዚ እቲ መወዳደሪ ቀዋሚ ኮይኑ ኣብ ኦቶንዳ እዩ ዝካየድ። ብግናሌ ተጀሚሩ ኣብ ኦቶንዳ እዩ ዝፍፀም። ስለዚ እቲ ሓደ ሓደ ግዜ ክሳብ 100 ከብቲ በትሪ እየን ዝመፃ። እዚ ድማ ግዜ ይወስድ። ሕጂ ኣብታ ናይ ግዜ እንታይ ኣተሓዛ ክግበር ይከኣል? ምስቶም ዋናታት፣ ምስ ዘመን ዘምፅኦ ደንጉዮም ነቕለ ዝበሃል ክመፅእ ይኽእል ይኸውን እዩ። ከምኡ ዝብል ሰብ ናብታ 4D ክመፅእ ዘይብሉ። ድሕር ነዚ ባህሊ ክትስተማቕሮ እንተደሊኻ፣ ምስኦም ክትህሉ እዩ ዘለካ። ንሕና ግን ምስቲ ዓለም ክንከይድ ስለ ዘለና፣ ሕጂ ካብ ዓሚ ጀሚርና ዘዋሪድ ዋንጫ ጌርናሎም። እወ። ኣይ እንታይ እዮም እዩ፣ ግን እቲ ዋንጫ ሂብናዮም። ለብዘበን ካልእ ወሲድካ ኣለኻ፣ ዓሚ ወሲድካ ለብዘበን ድማ ኣነ እንድሕር መንጢለካ፣ እቲ ምምንጣል ይስምዖም። ከመይ ገይረ ተሓዲገን እዮም ዝብሉ። ሕጂ ዓሚ ዝወሰደ ሰብ ዳርጋ ሸሞንተ በትሪ ተወራሪዶም፣ ምውርራድ ትፈልጦ ኢኻ ብትግርኛ። ንዓመታ እንተዘይስዒርናካ ተባሂሎም ሸሞንተ በትሪ ተወራሪዶም ጸኒሖም፣ ኣጋጣሚ ስዒሮሞ። ብብኽያት ክድረር ኣይከኣልን እቲ ዝሰዓረ። ስለዚ እቲ መወዳደሪ ኣብ ለይደ እዩ ዝግበር፣ ኣብ ኩናማ፣ ኣብ ኦቶንዳ ድማ ናይ ናራ፣ እታ ናይ ናራ ቀዋሚት ቦታ እያ። እውን ቀዋሚ እዩ፣ ግን ሕጂ እቲ ዘይቁሩይ ዝኾነ ኣታ ምህናፅ ኣብያይቲ ይግበር ኣሎ፣ ግቡእ ዘይኮነ። ሕጂ እቲ ቦታ እንድሕር ዳ እቲ ኣብ ዘይቦቱ ተደኩኑ ዘሎ ኣብያት ከምዚ እልያ ጌርካ፣ ስጡሕ ገልጓል ተጌርካ፣ ዳርጋ ናይ ሙሉእ ዓለም ክእንግድ ዝኽእል እቲ ናይ መዋደሪ ቦታ፣ ልዕሊ ኩሉ እቲ ናይ ተዓዘብቲ። ኣብ ስእሊ ከርእየካ እየ፣ ብጣዕሚ ተኣምር እዩ። ኣብ መንጎ ጎቦታት ዝተደኮነ፣ ኣብ ማእከል ኮንካ ስታይ ትርኢ፣ ኣብኡ ዘሎ ድምፂ ምስቲ ናይ መቓልሕ ናይ ጎቦ ካልእ ድምፂ እዩ ዘምፀልካ። ስለዚ እቲ ከብቲ ካብ ሰብ ጥረ ዘይኮነ ብመቓልሕ ናይ ድምፂ እውን ከይተረፋ እየን ተባህሪረን ዝጎያ። ስለዚ ኣብቲ ውድድር ቀዋሚ ቦታ እዩ። ጥጡሕ ኣይኮነን። ንምጥጥሑ ግን ካብ ሕጂ ንደሓር እቲ ቆላሕታ ተዋሂብዎስ ዓለም እውን ዳርጋ ፈሊጥዎ ኣብ ኤክስፖ ተራእዩ። ለብዘበን ካብ ዞባ ደቡብ ዝመፁ ናይ ክብሪ ኣጋይሽ እውን መፂኦም ተዓዚቦም ንዓመታ ምናልባሽ ኩላህና ንኸይድ ንኸውን ኣይፍለጥን። ብደረጃ ሃገር እውን ገለ ነገር ይሕሰብ ይኸውን። ኣብ ዩነስኮ እንተተመዝጊባ ከዓ ቀሊል ነገር ኣይኮነን ማለት እዩ። እቲ ዝዓበየ ታርጌት እዩ። ዝኸበርኩም ተኸታተልቲ መደብ ጉራማይለ፣ ኣብ ውሽጢ 4D ሆር ኢና ዘለና። ኣሪምኒ ኣሎ ኣውሽሽ ጽበት መኣረምታ፣ ምክንያቱ 4Dስ ገፋሕ እያ፣ ክትገፍሓና እያ። ኣብዚ ሰዓት እዚ ክነቃልሖ ኣይንኽእልን ኢና። ስለዚ ኣጽብብ ኣቢልና ሓደ ሓበሬታ ክህበኩም መታን ኣብ ሆር ኢና ዘለና። ውድድር ከብትን ዋናታተንን ኣብኡ ዘሎ ፍቕሪ፣ ኣብኡ ዘሎ ኩሉ ነገራት ኢና ክንድህስስ። ተኸታተሉና፣ ሳብስክራይብ፣ ሼር፣ ላይክ፣ ምስ ኮመንት ብምግባር ንኩልኹም ዝባጻሕ ግበሩ። ትፈትዎ ክትብሉ ተስፋ ገብር። ኣዝዩ መሳጢ እዩ ኣውሽሽ። ኣብዚ ኣብ ዳንነት ዘጋጥም ክትፈርዱ ገለ ዘጸግመኩም እንታይ ኣሎ? ከምታ ክብለካ ዝጸናሕኩሲ፣ ኣነ ሓደ ከም ተጋዳላይ 92 እየ 4D ተሳቲፈ። ሓደ ኣነ ወዲ ህግር እየ፣ ግን ኣብ መጽናዕቲ ስለ ዘለኹ ንኣርባዕተን ላህጃታት ማዕረ ላህጃይን ልዕሊኡን ይዛረበሉ፣ ኣጽንዐሉን ዳርጋ ኣብሊለዮም ማለት ንኩሎም። ስለዚ ሕጂ ካብ 92 ነዚ ውድድር እዚ ይጓስዮን የዕርዮን ይመሃረሉን ይምህረሎምን ከ ኣለኹ። ትጣበቀሉ ከዓ? ብጣዕሚ ሕጂ ኣሚኖም እዮም። እቲ ህዝቢ ዳርጋ ክስታይ ገይሮም እዮም። ዝጠፍኦም ነገር ናባይ መፂኦም እዮም ዝሓቱኒ። ምክንያቱ ዝሓተትክዎም ሰባት የለውን። 99.5 ሚእታዊት ሞይቶም እዮም እቶም ሓበሬታ ዝሃቡኒ። ስለዚ ኣብዚ ዘሎ ወለዶ ነዚ ኣብ ጎቦታት ዝግበር ውድድር ኣይቅበሎን እዩ። እቲ ኣብ ጎቦ ዝግበር ውድድር፣ ኣብ ጎቦ ዝግበር ትልሂታት፣ እቲ ደይብ ውረድ ገለ ዝግበር ዳርጋ እንዳተረፈ እዩ መፂኡ። የለን። እቲ ያታዊ ንብረታት ኣሎ፣ የለን፣ ይመፅእ የለን። ቶግራዲ ናይ ማይ መገለሊ ዝኸውን ሕጂ ሎሚ ጀሪካን ተቐይሩ። ኣብቲ ሕብረተሰብ ብፍላይ ኣብዚ ናይ ከብቲ ብጀሪካን ምስታይ ማለት ካልእ ትርጉም እዩ ዝህበካ። ኣነዋሪ እዩ፣ ዴሮጋቶሪ እዩ። ዴሮጋቶሪ እዩ። ብጣዕሚ። ስለዚ ንምንታይ ንሕማቕ ትሰምየልና እዩ ዝበሃል። ስለዚ ካብዚ ተበጊሰ ኣነ ነዚ ነገር እየ ክኣልዮም ዝፍትን ጸኒሐ ዘለኹ። ስለዚ እቲ ናይ 4D ሓደ እቲ እታ ሕቶኻ እንታይ እያ ነይራ እሞ እታ ኣብቲ ዳንነት ዘጋጥም ዳንነት ሲ ንሕና ቅድሚ ሕጂ ዳንነት ኣይነበረናን ከምታ ዝበልኩኻ። ውድድር ኣነ ነዚኣ ክሽለም ከለኹ ንኩሎም ስዕረ እዮም እቶም መንእሰያት። ንኩሎም ስዕረ ኣብ ጎቦ እየ ጸኒሐዮም። ስለዚ እቲ ድሕረይ ዝኣተወ ዝገርመካ ሓሶት ኣይዛረብን እዮም። ሕጂ ንኩሎም ገዲፍካ ምሽ ትድይብ ደያኑ ኣብኡ ይኮኑን ዝጸንሑ። ቀዳማይ መን መጺኡ፣ መን ወጺኡ ኢኻ ትበሃል። ብሓሶት ኣነ እየ ወጺአ ኣይትብልን ኢኻ ብመንም ተኣምር። ምክንያቱ እታ ዘለኻዮ ቦታ ሓሶት ከይትዛረብ ገለ ነገር ኣሎ። ኣብ ጎቦ ኮንካ ኢኻ ትዛረብ፣ እታ ጎቦ እታ ዝበልኩኻ እንቶይ። ስለዚ ዳንነት ቅድሚ ሕጂ ስታይ ኣይኮነን፣ በቲ ያታ ጥራሕ። መን እዩ መጺኡ? ይካሎ መጺኡ። ድሕሪኡ ኸ ዳውድ መጺኡ። ድሕሪኡ ኸ እከለ መጺኡ እንዳበልካ ተር ኣቢልካ ትነግሮም። ከከምቲ ኣመጻጽኦም ቀዳማይ ዝወጸ እዚ ይሽለም። ክዳን ኣሎ ዝወሃብ፣ በትሪ ኣሎ ዝወሃብ፣ እሱ እውን ተዋሂበ ኣለኹ። ኣስመራንገ ሰላም አንቺ፣ ኣስማራን ኣዱጉሽን ኣበኳ ጌሽ። እንዴነ ሰረ ድልተ ማደሳ ጌሻ፣ ኣቶ ቢያሎ ቀንባ እንጂ ማቴ ቦና ዳይመን። ወሎክ ሶዳን ኣይቴ ኮስኮረንቴ ውርታው ቴሄሮ ወሮ ኮነሽኔው። ኬንኩቴ እርከንዱር። ባህር ሾልኩ ለበታይ፣ ተገታይ ደሃብ ሽልማ ሐምቡሌ፣ ቴ ኣስመት ኣስመራ ገንከለኔ ወንገና ሀሪው። የማር ድዋር ደንጎር ሰሮን ተኬ፣ ላጃና ግን ትኮ ለጎማ ሀርኬው። ኣልማከረብ ጅንዲ ድራር ጎር ቀነስኔኔው። በራክ ፈራክ ኣላማ ብርኔው። ሰሌብ ሾልኩ ስረ በላ ከሌው ብሬን ድትርዮ ፍቆት ኣታዳመነ። በርካ ተኒንኩ ዳዱክሌ በርካ ገንበቴሄንኩ እንቲ ደማና ውዳ ኮርደድ ወሌሬንኩ ለሶብ ኮነን ዲላ ሁማሴን ወስራኤ ቱርኮና ህልንያ ትኩምቢያ ባረንቱ ጋሽ ለጎሶልያ ረግን ወጣራ ስቴማሪ ወጥያ። ረግን ወጣራ ለጎቶ ኩርቴን ወሳውራ። ረግን ወጣራ ለጎቶ ኩርቴን ወሳውራ። ኢኮ ከታ ምልኩ ሰዳላርካ ኪሬንጌ ዋጋሽቶ ጉርባታይ ሃዌና ሶረምሌንጌ አቶ ቤቶ ትርምቢልኬ ሲራሮ ትተኪኔንጌ። ረግን ወጣራ ለጎቶ ኩርቴን ወሳውራ። ኢኮ ከታ ምልኩ ሰዳላርካ ኪሬንጌ ዋጋሽቶ ጉርባታይ ሃዌና ሶረምሌንጌ አቶ ቤቶ ትርምቢልኬ ሲራሮ ትተኪኔንጋ። ረግን ወጣራ ለጎቶ ኩርቴን ወሳውራ። አስማራ ከዱኩ ብሊተ ባዳሳክቶ እንዱ ሶላን ሎቶ ንጎ ነዋህ ጎላኮ አቦኩንጎ ካላካይ እንዱ ሽንቶ ነባክቶ። ረግን ወጣራ ለጎቶ ኩርቴን ወሳውራ። አስማራ ከዱኩ ብሊተ ባዳሳክቶ እንዱ ሶላን ሎቶ ንጎ ነዋህ ጎላኮ አቦኩንጎ ካላካይ እንዱ ሽንቶ ነባክቶ። ረግን ወጣራ ለጎቶ ኩርቴን ወሳውራ። ዋይንትሺ ወርጋጋ ዋይንትሺ ቤራጋ ኢቶ ገምሺ ደቂታው። ኣብ ናይ ሆር ስለ ዘለና ሕጂ ኣብታ ናይ ሆር እንድያ እታ ቀንዲ ዛረባ። ዓሚ ኢና ጀሚርናዮ ውድድር። ዓሚ ሕንጻጽ ንግበረሎም ኢልና ሕንጻጽ ጌርና። ነቲ ሕንጻጽ ምናልባሽ 6 ሜትሮ ክኸውን የብሉን። ኣተን ከብቲ 100 ሜትሪ ስለ ዝኾና፣ 100 ከብቲ ስለ ዝኾና፣ ሓደ ሜትሪ ዳርጋ ብኣልማማ እንድሕር ዳ መፅአን ከባቢ 250 ሜትሮ ከምዚኣ ገይረን ዝኣተዋ። ስለዚ ክነዋሕ ኣለዎ። ብውሕዱ 150 ሜትሮ ክኸውን ኣለዎ እቲ ሕንጻጽ። ነዛ ሕንጻጽ ጥራሕ ዝረገፀ ከብቲ ብክንደይ ግዜ ኣትይዋ፣ ነታ ግዜ ጥራሕ ንሕዝ። ልክዕ ኣብታ ክብገሱ ከለዉ ባንዴራ ኣለና፣ ምልክት ይገብረልና ሰብ። ተበጊሰን ድምፂ ምስ ሰማዕና ካብኡ ንቆፅር። ልክዕ ኣብዛ ናይ መወዳእታ መዛዘሚ ዝረገፀት ላም፣ ሓንቲ ላም ትርገፅ ኣካል ናይታ በትሪ ስለ ዝኾነ ድሕሪኡ ዘገድሰና ኣይኮነን። ብክምኡ ኢና ሒዝናያ። ስለዚ እታ ቀዳማይቲ ዝኣተወት ብክንደይ ን350 ሜትሮ ብክንደይ ካሊታት ወይ ድማ ኣትይዋ ንሕዛ። ብድሕሪኡ ዝመፅእ ሽዑ ነዛ 24 ካሊት ትሰብር እንተልያ ንሳ እያ ትዕወት። ስለዚ 24 ቀዳማይ፣ 25 ካልኣይ፣ 27 ሳልሳይ እንዳበልና ናብ ከምኡ ኢና ወሪድና። ብግዜ ኢና ሒዝናሎም። ከምዚ ክሮኖሜተር ዝበሃል ናይ ሳይክል ብከምኡ ኢና ሒዝናሎም ዘለና። እዚ ድማ ካብ ዓሚ ጀሚርና ንካልኣይ ዓመቱ ቀፂልና ኣለና። ንዓመታ እውን ገለ ካልእ መካኒዝም ክንፈጥር ክንፍትን ኢና ማለት እዩ። ስለዚ እቲ ውድድር ብፍላይ ኣብ ሆር ሕጂ መፂኡ ኣሎ። እቲ ውድድር መፂኡ ኣሎ፣ እቲ ርድኢት መፂኡ ኣሎ። ለብዘበን ዓሚ ዘዋሪ ዋንጫ ሂብናዮም። ለብዘበን ቅርፃ ቅርፃ ናይ ላም ስእሊ ዘለዎ ሂብናዮም ኣለና። ፅቡቅ እዩ። ንካልእ ኣዝዩ ተባሃጊ ክኸውን ድማ ካልእ ንሓስብ ኣለና። ምስቲ ዞባ እዚ መደብ እዚ ዞባ ሒዝዎ ኣሎ። ብፍላይ ናይዚ ሽልማታትን ገለን ንሕና ከም ናይ ቴክኒክ ክኢላታት ብፍላይ ናይዚ ዓውዲ እዚ ኣብኡ ኮይነ ይዋሳእ ኣለኹ። ኣብ ቀፃሊ ግን እቲ ውድድር ሕጂ እውን ካብቲ ግዜ ኣይወፅን እዩ። እቲ ቦታ ጥራይ ሕጂ ክመሓየሽ ዘለዎ ቦታ ናይ ብሓቂ ክጣጣሕ ኣለዎ። ጥጡሕ ቦታ ክኸውን ኣለዎ። ክንዳእ ከዓ ክኽእል ኣለዎ። ናይ ክኽለል መዛዘሚ ኣለዎ፣ ክኽለል። ክኽለል፣ ተኸሊሉ ዝኾነ ነገር ከይኣትዎ፣ ብፍላይ ተዓዘብቲ ብብዝሒ ልዕሊ ከብቲ እዮም ዝኣትዎ ኣብቲ መዋደሪ። ኣብ ስእሊ ዳሕራይ ክትርኢ ኢኻ። ስለዚ እዚ እውን ክእገድ ስለ ዘለዎ ተወዳዳራይ ሓደ ዋና ምስ በትሩ፣ ምክንያቱ ንኩለን በትሪ ብሓንሳብ ክተጉዮም ኣይትኽእልን ኢኻ። ግዜ ክሳብ ዝኾነ ብግዜ ጥራሕ ትሕዞም። ናትካ ይኣትዋ ብክንደይ ግዜ ኣትዮሞ እታ ግዜ ናትካ ይምዝገብ። ብድሕሪኡ ዝመፅእ ነዚ ግዜ ዝሰበረ እንዳተዓወተ እንዳተዓወተ ይመፅእ። ስለዚ ለብዘበን እታ ዘዋሪት ዋንጫ ለብዘበን ካብ እድሪስ ሙሳ ዝበሃል ተሓዲጉ ናብ ሓደ ማሕሙድ ኣትዩ ኣሎ። እቲ ዘዋሪት ዋንጫ ን3 ዓመታት ከምኡ ኢሉ ክቕፅል ከምዛ ዋንጫ ዓለም። ለብዘበን ግን ቅርፃ ቅርፃን ክዳውንትን ሂብናዮም ኣለና። እዚ እውን ኣነ ከም ዳውድ ኣይዓገብኩሉን፣ ብፍላይ እቲ ናይ ሽልማት ግን ኣብ ቀፃሊ ለውጢ እንዳገበረ እቲ ዞባ እውን ፅቡቕ ሓሲቡ ኣሎ። እቲ ናይ ዞባ መደብ ዞባ ባዕሉ ሒዝዎ ኣሎ። ንሕና ግን ከም ሞያውያን እዚ ዓውዲ እዚ እቲ ውድድር ብከምዚ ደረጃ ኢና ሒዝናዮ ዘለና፣ ብፍላይ ናይ ሆር። ፅቡቕ። ማይ እንዳሰተኻ በል። ኣብ ሹሽ። ኣፅሚኻኒ እንዲኻ። ዋጥ። የረስዓካ እዩ ማለት ወግዒ። ዝኸበርኩም ተኸታተልቲ ናይዚ መደብ፣ ምስ መደብ ጉራማይለ ኣለኹም። ኣዝዩ መሳጢ ዕላል እዩ። ናይ ብሓቂ ኣነ ሓቂ ትሓሽ ሙሉእ መዓልቲ ተዝውዕል ዋላ ተዝሓድር እውን ኣይምመነኽዎን። ኣዝዩ መሳጢ እዩ። እዚ መሳጢ ባህሊ እዚ ከነፋልጦ፣ ትርጉም ምፍላጥ፣ ትርጉም ዝና ምንጋር እዩ። በቃ ምንጋር እዩ፣ ክንነግር ኣለና። ስለዚ ኣነ ኣዝየ እየ ዝንየት ኤርትራዊ ምዃነይ። ናይ ብሓቂ ኣዝዩ ሃብታም ባህልታትን ክብርታትን ወግዕታትን ዘለዎ እዩ ዘለና። ብዙሓት ባህልታት እዮም ዘለውና፣ ኣዝዮም ዘኹርዑኻ ዘነይቱኻ ማለት። ኣብ ውሽጢ ሆር ከዓ ክንመፆ ኢና። ብዙሓት ክብርታት ኣለዉ። ናብቶም ክብርታት ክንመፅእ ኢና። ንቀስ ኢልና ናብኦም ክንመፅእ ኢና። ኣብ ውሽጢ እቲ ሆር ያታ መኸተ፣ ያታ ተፃዋርነት፣ ብዙሓት ክብርታት ኣለዉ። ንዖም እውን ክንመፆም ኢና። ፅኒሕና ክንመፆም ኢና። ተኸታተሉና፣ ሰዓቡና፣ ምሳና ፅንሑ። ኣቡሹሽ፣ ኣብታ ምብጋስ እተን ከብቲ ክብገሳ ከለዋ ድምፂ ኣላ። ዘበግሰን ዓመት ዓመት ክቀየር ይኽእል ድዩ? እታ ቋንቋ ሓንቲ ድያ? መን እዩ ዘበግሰን? ኣብ ሰዓት ካለ። ሕጂ እዛ ናይ ሆር ልክዕ ምብጋስ ናይ ሆር ውድድር ከብቲ ምስ ዋናታት ሰዓት 1 ይጅመር። እታ ምጅማር ኩሉ ግዜ ሓደ ሰብ እዩ፣ ፍሉጥ ሰብ እዩ፣ ካልእ ሰብ የለን። ምናልባሽ ንሱ ብሞት እንተተፈልዩ በቲ ሕጊ ናይቲ ፍርዲ ብማርያም ረካ ተመዚዙ እቲ ሰብ ይትካእ። ንሱ እዩ ዝኸውን ክሳብ መወዳእታ ብህይወት ክሳብ ዘሎ። ኣብዚ እዋን እዚ ኣጋጣሚ ኮይኑ ስጋ ሕጂ ዝተቐየረ የለን። ሕጂ ኣብ ግናለ ኣቦይ ታራ ዓረ ዝበሃል እንዳ ኣቦይ፣ ኣቦይ እንዳ ሽም ናይ እንዳ እዩ። ሕጂ ናቶም እዮም፣ ንሶም እዮም ብረት መጀመርታ ናቶም ከብቲ እየን ዝወፃ። ናቶም ከብቲ እንተዘይወፅአን ዝኾነ ዝወፅእ ከብቲ የለን። ዝኾነ ኣብ ዘለዎ እዩ ኮፍ ዝብል፣ ንሱ እዩ ዝወፅእ። እቲ ዝሰማዕካዮ ድምፂ ሰለስተ ግዜ ኮዳ እዩ ዝበሃል። ኮዳ። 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 ሕጂ እዚ ኮዳ ተበራበር ማለት እዩ፣ ተንክዮ ማለት እዩ፣ ኣንክሶ ማለት እዩ። ክገርመካ እታ ኣንቶይ እውን ተንኪፍካ ፍርዲ ከም ዝመፀ እተን ከብቲ ንዋናታት ይነግሮም እየን። ትኣምነኒ ከምኡ እንተኢለካ? ከመይ ኢለን እየን ዝነግርኦም ጥራይ ንገረኒ እምበር ክግረም እየ። ሕጂ ሲ ፍርዲ ከም ዝኣኸለ እተን ከብቲ ለይቲ ተስየን ይስታ ይኾና። ንንሕድሕደን ይሳራ፣ ክጎያ ይፍትና፣ ሆ ብላ፣ ጉያ ይጅምራ፣ ገለ ይጅምራ። መጀመርታ ትስንብድ፣ እንታይ መፅዩ፣ ዝብድ መፅዩ፣ ፀላኢ መፅዩ ኢልካ ስታይ ትግርም። ዝኾነ ነገር ከም ዘየለ ምስ ኣረጋገፅካ ቀልጢፍካ ናበይ ትኣቱ? ወርሒ ክንደይ ኣለኹ ኢኻ ትብል። ዓሚ ሓንቲ በትሪ ከብቲ ካብ ባርካ ነዚ ወርሒ እዚ ባዕለን ዘኪረን ካብ ባርካ ብዘይ ዋና ሃዲመን ኣብ ሳንቱር ተመፅየን። ቀንዲ እተን ዋናታት እየን። ዋናታት እተን ባህሊ ባዕለን መፅየን። ስለዚ ካብቲ ባዕለን ይፈልጦ እየን። ተወቅሲ የፅንዖ። በቃ የፅንዖ እየን። እቲ ባዕለን ክጎያ ይጅምራ፣ ይነጥራ፣ ገለ ስታ ይገብራ፣ ገለ ይገብራ። መፅየን ደቂስካ ኣለኻ ብቀርነን ገለን ሃሪመን ይሃድማ ገለ። ስለዚ እዚ እንተሪእኻ ወርሒ ጥሪ ወይ ታሕሳስ ኣትየ ኣለኹ ትብል ኣለኻ። እዚ እንትኾን ድማ ፍርዲ መፅዩ ኣሎ። ስለዚ እታ ኮዳ ኣበራብር፣ ተስእ፣ ኣንክስ፣ ኣበግስ ማለት እያ። ስለዚ ሰለስተ ግዜ ድምፂ ይገብረለን። ቅድሚ ድምፂ ምግባር ግን ኩለን ካብ በረኻ ናብ ደንበኤን ክኣትዋ ኣለወን። ናይዘን ፍሉያት ድምፂ ዝገብሩለን ከብቲ፣ እቲ ሓደ እንዳ ኣቦ ይበሃል፣ እቲ ሓደ ከዓ እንዳ ዶኮ ኣራ ይበሃላ ማለት እዩ። እታ እንቶ የብስሊ ዝረኣኹኻ እንዳ ዶኮ እየን። ካልኣይ ድማ ከርእየካ፣ እሱ ከዓ እቲ ቀንዲ ዘበግስ ማለት እዩ። መዳይ እየን። ካብ እንዳ ፕሬዚደንት፣ ፕሬዚደንት መን ኢለካ እየ? መርየም ኢለካ እየ። እታ መጀመርታ ዘበግስ እንዳ ኣቦይ፣ ሕጂ ጃዕፈር ብህይወት ስለ ዘሎ ንሱ እዩ ዘበግስ ዘሎ። ካብ በረኻ ናብ ደንበ ምስ ኣተዋ ከይዱ ነፍሲ ወከፍ ከብቲ ዝገብረለን ምልክታት ኣሎ፣ ዝገብረለን ቋንቋ ኣሎ። ገለ ዝንስነስ ነገር ኣሎ። ኣነስኒሱ ገለ ክስታይ ገይሩ ካብኡ ውፅእ ኢሉ ድምፂ ገብረለን። እዛ ድምፂ ምስ ገበረለን ልክዕ ካብታ ደንበ ከም ቢተይ ብትግ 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 ኢለን ይነፍራ። ከም ሕሱም ይነፍራ። ሸው ንሰን ምስ ወረዳ ናብዛ ናይ ውድድር ንሰን ኣይመፃን እየን። ትኽ ኢለን ናብ ካሊእ ቦታ እየን ዝኸዳ ንሰን ሕጂ ፍሉያት ስለ ዝኾና። ብድሕሪኡ እዚ ድምፂ ምስ ሰማዕኻ እዛ እንቶይ ዝሰማዕኻያ እንዳ ዶኮ ንሱ ከዓ ብተመሳሳሊ ካብቲ ሬኻያ እንታይ ይግበር ነይሩ? ቅድሚ ድምፂ ምግባሩ ተኣኪበን ዝተሸለማ ነይረን፣ ዝተኣሰራ ነይረን፣ ይደርዘን ነይሩ፣ ገለ ይብለን ነይሩ፣ ገለ ይብለን ነይሩ፣ ኣብ እዝነን ሕሹኽ ይብለን ነይሩ። ብድሕሪኡ ደገ ወፂኡ ድምፂ ገብረለን። ስለዚ ውድድር ተጀሚሩ ኣሎ ማለት እዩ። ካብታ ዝረኸያ እታ ስንጭሮ ምሽ ክትጎይ ክትድይባ ኣይምኸኣልካን። ኣዝዩ ሓደገኛ እዩ። ከም ስርዓት ይጎያ። ሕጂ ንሰን ፈንጢሰን ንኻሊእ ሸነኽ ክወርዳ ክፍትና፣ እቶም ሰባት ምሉእ ዓዲ ተኣኪቡ ክመልሰን ናብቲ ናይ መዋደሪ ቦታ። በርቀን ኣብኡ ንሰን እንተዘይመፅአን ውድድር የለን። ብውሕዱ ብውሕዱ 45 ደቂቕ ይወስድ። ቃልሲ ኣብኡ እዩ ዘሎ ሕጂ። እተን ካብዚ ፈንጢሰን ክኸዳ ክፍትና፣ ንስኻ ኣኪብካ ናብቲ ቀንዲ መዋደሪ ቦታ ክትመልሰን ኣብኡ እዩ ፅባቐ። ኣብኡ እዩ ፅባቐ። 45 ደቂቕ ይወስድ። ስለዚ እቲ ድምፂ ሕጂ የበራብረን እዩ ዘሎ፣ የብህርረን እዩ ዘሎ። እሾኽ ኣይጋእክን፣ ወላ ወዲቓ ትስበር የላን። ኣነስ ኣይትገርመኒ በል ካልእ። ካልእ ኩሉ ኣይትገርመኒ። ካብ ጎቦ ክንደይ ግዜ ወዲቐን ወላ ሓንቲ ዝተሰብረት ላም የላን። ኣብዛ መዓልቲ እዚኣ። ለብዘበን እሞ መዓት መውደቕቲ ነይሩ። ወላ ሓንቲ ዝተሰብረት ላም የላን። ሽዑ ተኣኪበን ናብታ ቦታ ምስ ኣምጻኻ ብማዕዶ ድምፂ ክሳይ ኢኻ ትርኢ ድሮና። ከምዚ ኢሉ ዝወፅእ። ስለዚ ከብቲ ይመፅእ ኣለዋ። ኣነ ሕጂ ኣናውንስ ኮይነ ይነግሮም ነይረ። ን15 ደቂቕ ቃልሲ ይካየድ ኣሎ። ኣብዚ እዋን እዚ ኣብ ከምዚ እከለ ዝበሃል ቦታ ኣብ መንጎ ከብትን ኣብ መንጎ ሰባትን ቃልሲ ይግበር ኣሎ። ንሰን ፈንጢሰን ክወፃ ክፍትና፣ ንሶም ክመልስዎን ቃልሲ እዩ ዝግበር ዘሎ ይብሎም ነይሩ። ኣመሓዳሪ እሞ ናብኡ ዘይትወስደና ይብለኒ ነይሩ። እቲ ቦታ ኣይክየድን እዩ። ኣብ መጨረሽታ በቃ ድምፂ ምስ ስታይ ድሮነ ምስ ተራእየ ከብቲ መፂአን ተባሂሉ። ህወ ቢሉ ሰብ። ሰብ ድዩ ዝመፅእ ዘሎ እንታይ ትብል ማለት እዩ። መሳጢ እዩ። ኣዝዩ መሳጢ። እወ፣ ናይ ብሓቂ። ኣዝዩ መሳጢ። ናይ ብሓቂ። ኣዝዩ መሳጢ። እስከ ኣብዚ ከየጋንና ማለት እዩ። ብልዝብ ዝበለ ቋንቋ ከየጋንና። ንተጣበቕቲ ስነ እንስሳ እዚ ወግዒ እዚ ወግዒ ሆር እንታይ ትምህርቲ ይህብ? ከየጋንና። ኣብዚ እውን ዳርጋ ወላ እንተጋነንካ እውን ኣይጋነን እዩ ክነግረካ። ምኽንያቱ ኣነ ንተጣበቕቲ መሰላት ናይ እንስሳ ኣብ ሆር እንተመፂኦም እዮም ብዝያዳ መሰልን ማዕርነትን እንስሳታት ምስ ደቂ ሰባት ክርድዎ ዝኽእሉ። ምኽንያቱ ልክዕ ከም ሰብ እየን ዝሽለማ። ኣብ ሆር ትሪኤ ካብ ስእሊ። እንታይ ይበሃል እቲ ሽልማት ናተን? እቲ ሽልማት ተቦ ይበሃል። ተቦ። መሸረም ይበሃል። ብዙሕ ኣስማት ኣለዎ። ኩለን ይሽለማ እየን። ብፍላይ እተን ጎየይቲ ዝበሃላ ይሽለማ። ሕጂ ዘመን ምስ ዘመን ኣምፅኦ መዓት ብድቕቕ ዝበላ ነገራት ክሳብ መስትያት ከይተረፈ እየን ፅባሕ ንግሆ ምናልባት ኣይፍለጥን እዩ፣ ካሜራ ክገብሩለን እዮም ማለት እዩ። ከምኡስ ክግበር ይከኣል እዩ፣ ምስ ኣውላማ ዘይግበር ነገር የለን። ስለዚ ተጣበቕቲ መሰላት ኣብዚ ዝግበር ዘሎ ውድድራት ናይ ሆር ኣብ ፌስቲቫል ፉርዲ ዓይረ ክሬዳ ኣብ ናይ ኩናማ ኣብዚ መፂኦም ክርእዩ ኣለዎም። እቲ ኣብ መንጎ እንስሳታትን ማዕረ ክንደይ ክብሪ ተዋሂቦም እንስሳታት ቅድሚኦም ጥራሕ የሚጎይዎን ዝሃርም ሰብ የለን። ንሳ እውን ኣይትሃርምን። ስለዚ ንሳ እውን ንመሰል ናይ ደቂ ሰባት ትጣበቕ እያ ከይመስለካ፣ ቀሊል ከይመስለካ። ንስኻ ጥራሕ እንኳን ትጣበቐሎም፣ ንሰን እውን ይጣበቓልካ እየን እኮ። ስለዚ እዚ እውን ክመሃሩ ክኽእሉ ኣለዎም። ኣነ ስለዚ ሲ ከየጋነና እየ ዝብለካ፣ ከምቲ ዝበልካዮ ብዘይ ምግናን ዋና ንከብቱ መሰል ይሕልወለን፣ ከብቲ ድማ ነቲ ዋና መሰል ይሕልወሎም እዩ። ኩሎም ከምኡ እዮም። ስለዚ ኣብዚ ዘሎ እቲ ምስጢር ኣብዚ ዘሎ እቲ ፍልስፍና፣ ኣብዚ ዘሎ እቲ ያታዊ ፍልጠት ኣዝዩ ናይ ባክ ዊዝዶም እዩ ዝበሃል ብእንግሊሽ። እዚ እዩ እቲ ማሕበራት ብፍላይ ተጣባቕቲ መሰላት እንስሳ ኣብዚ ሆር ክመሃሩ ይኽእሉ እዮም ዝብል እምነት ዘለኒ። መሰል ከዓ ይወሃቦም እዩ፣ ክብሪ ከዓ ይወሃቦም እዩ፣ ማዕርነት ከዓ ይወሃቦም። ኣብ መደብ ጉራማይለ ኣብ ወግዒ ፉርዲ ኣብ ሆር ኢና ዘለና። ውድድር ናይ ከብትን ዋናታትን ከመይ ዝመስል ኣብ ናራ ኢና ንከታተል ዘለና። ናይ ብሓቂ ኣነ ከዓ ሓቂ ዝሓሽ ብዙሕ ክትንእዱኒ ኣይደልን እየ፣ ግን መሲለ ክኸውን ተስፋ ገብር። ውድድር ተሪፉካ ኣሎ። ውድድር ጥራሕ ተሪፉካ መሲለ ዶ? መሲለ ብሓቂ ኬፍ ዘለዎ ባህሊ ናይ ብሓቂ ጉርም ናይ ኣቦታትን ናይ እኖታትን ያታዊ ክዳን ናይ ናራ ከዓ ናይ ብሓቂ ደስ ዘብል ኣማዕሪግኒ ኣሎ። ናይ ብሓቂ ልዕሊ ማንም እዋን ጸቢቐ ኣለኹ። ኣዝዩ ደስ ኢሉኒ ብውሽጠይ ናይ ብሓቂ ከምዚ እቲ ሕቶታት እውን ሲ ይፍልፍል ኣሎ ካብ ውሽጠይ ማለት እዩ። ስለዚ ኣዝየ ተሓጒሰ ኣለኹ ሎማዓንቲ ከምቲ ኣብ ፈለማ ዝበልኩኹም። ኣብሹሽ ክንቅጽል ኢና። እዚ ናይ ሆር ወይ ድማ ብዓብዩ ከዓ እቲ ፎርዲ እስኪ ኣብ ውሽጡ ዘሎ ክብርታት ንርኣዮም በብሓደ ከይተሃወኽና ማለት እዩ። እቶም ክብርታት ኣብኡ ዘለዉ ሲ ናይ ያታ መኸተ ኣሎ፣ ስፖርት ኣሎ፣ ስነ ምግባር ኣሎ፣ ፍቕሪ ኣሎ፣ መሰል ኣሎ፣ ሕጊ ኣሎ፣ ብዙሕ ኣሎ ክብርታት። እንታይ እዮም እቶም ክብርታት ካብኦም ንምሃሩ? ሕጂ ኣብቲ ናይ ኣብ ውሽጢ እቲ ሆር ኣዝዩ ክትገልጾም ዝጸግም ክብርታት፣ ስነ ምግባራት፣ ከምኡ እውን ቋንቋ፣ ባህሊ፣ ላዛ ኣሎ። ሓደ ካብኡ ብፍላይ እዚ ሆር ክመጽእ ከሎ ቅድሚ ሆር ምእታዉ ኣብ ሓምሻይ መዓልቲ እዩ ሆር ዝካየድ፣ ፉርዲ ምስ ተጀመረ። ስለዚ ኣብ ራብዓይ መዓልቲ ፊፍ ከከላዶ ዝበሃል ወግዒ ኣሎ። ፊፍ እዚ ከላዶ። ፊፍ ከከላዶ። ፊፍ ከከላዶ። ፊፍ ከከላዶ እንታይ ማለት እዩ? ሕጂ ደጋጊምካ ምእካብ ማለት እዩ፣ ወይ ደጋጊምካ ምስታይ ማለት እዩ። ሕጂ እዚ እንታይ ማለት ኩን ይኸውን ኢለ ብዙሕ ተመራሚረ ኣብ 93 ምስ ሓደ ነብሱ መሃር፣ ኣላህ ይርሓሙ፣ ብሩ ኣልፋይ ዝበሃል እቲ እንኮ ክኢላ ናይዚ ሳንቶርታ ዝበሃል ከባቢ ንኩሉ ባህልን ያታን ልምድን ሕግን ዳባን ናይ ሳንቶርታ ከምዚኣ ገይሩ ዝጨበጠ ስእሎም ኣለካ? ኣለኒ። Milika manna yaidi. Sababi milika manne ndongi. Milika manati mogola masongo te sababni. Dafitko. Ka mogole gunni go milka. Mogolo damar. ሕጂ እዚ ኣብ ሆር ንጽባሕ ሆር ክግበር ስለ ዝኾነ፣ ዝኾነ ጓል ኣንስተይቲ ናይ ሳንቶርታ ሩባ ስለ ዘይትወርድ፣ ዝኾነ ጓሳ ካብቲ ቦታ ስለ ዘይእለ፣ ኣብዚ መዓልቲ እዚ ፊፍ ከከላዶ ደጋጊሙ ማይ ከጓርት ኣለዎ ንገዛ ዝኸውን። ኩሉ ኣሎ ዝበሃል ንብረትካ ኣብኡ ክትመልእ ኣለካ። ኩለን ጓሶት ናይ ከብቲ፣ ከብተን ደጋጊመን ከስትዮም ኣለወን። በርከ ንጽባሒቱ ኣብ ጽምኦ እየን ዝሓድራ። ዔለ ምውራት የለን። ስለዚ ፊፍከ ከላዶ ብዙሕ ነገራት እዩ ዝገብር። ኣብ ርእሲኡ ሕጂ እቲ ምሁርታ እዮም ዝበሃሉ፣ እቶም ደረጃ ብጽሕና በጺሖም ዘለዉ። ምሁርታ ኣካል ናይ ሆር እዮም፣ መንእሰያት እዮም። ጽጉሮም ዝተላጸዩ፣ ቀይሕ መንዲል ዝገበሩ፣ ያታዊ ዋልታ ምስ ሽልማታቱን፣ ሴፍ ፍሉጥ ኣይኮነን። ኣስመራንጎ ሰላም አንቺ፣ ኣስማራን ኣዱጉሽና በኳጌሽ። እንዴት ነህ ሰረ ድልተ ኲናት እዩ። ኲናት ምስ ዋልታ ዝሓዙ ናብ ዔላ ወሪዶም 75 ክብለካ ጸኒሐ። ኣጣል 75 ብሓንሳብ ክሕረዱ ኣይክእሉን እዮም። ስለዚ ኣብቲ ዔላ ኣጣሎም ሓሪዶም ንዝኾነ ጽጉም ሰብ ክሕግዙ ዝኽእሉ እዞም ምሁርታ እዚኦም እዮም። መዓስ? ኣብዚ እዋን እዚ ሕጂ። ሽግር እንተለዎ ሰዓረ ናብቶም ምሁርታ መጺኡ፣ ኣነ ከምዚ ኣጋጢሙኒ ኣሎ እሞ ሓግዙኒ እዩ ዝብሎም። ቀዳማይቲ ሕቶ እንታይ እያ ትመጽእ ኣብዚኣ? እዚ ሕቶ ዝሓትት ዘሎ ሰብ መን እዩ? ሰዓረ ድዩ? ንሱ ከምኡ ገይሩ ድዩ? ቀዳማይቲ ንሳ እያ ትመጽእ። ምሁርታ ጌርካ ዲኻ? ኣፍልጦ ረኺቡ ድዩ? ጤል ሓሪድካ ዲኻ? ተላጺኻ ዲኻ? ግቡእ ፈጺምካ ዲኻ? መሰል ረኺብካ ዲኻ? እንተዘይኮንካ፣ ትመጻካ መልሲ እንታይ እያ? እቶም ከማኻ ዝመስሉ ካልኦት እዮም፣ ከይድካ ንኦም ተወከሶም። ኣስመራንጎ ሰላም አንቺ፣ ኣስማራን ኣዱጉሽና በኳጌሽ። ደሃይ ኤሪ 9 ሜድያ።